አይኮነን ቃላተይ ውሱን አይኮነን በገና ይሒዘ ብዕሊ ከመስግነካ ይደሊ ድሒነልካየ ካብ ቁስሊ ዕልልታ ጭብጨባ ካፍሮን ግዛት አውፂኻኒ ናይ ተስፋ ምድሪ ነፍትበኒ ህብስተ መና ዝመገብካ መሰንቆ ሒዘ ዘመርኩልካ ቃላተይ ውሱን አይኮነን ቃላተይ ውሱን አይኮነን በገና ሒዘ ብዕሊ ከመስግነካ ይደሊ ድሒነልካየ ካብ ቁስሊ እዚ ነግረና ማለት እስኪ አባ መቃርዮስ ዝተባሃለ ማለት እስኪ ሓደ አቦ ነይሩ ማለት ስለዚ ሓደ አቦ ኮይኑ ናይ ሓደ ቦታ ናይ ሓደ ገዳም ሓላፊ ኮይኑ ስልጣን ረኺቡ ክቅመጥ ከሎ ብድሕሪኡ ብስልጣን ዝተረኸበ ምስ ተሾመ ናብ ገዲኡ መልእኽተኛታት እዮም እንታይ ድልይኹ ነደይ ከይድኩም እስኪ ተዛረብዋ ኢሉ እንታይ ለመ ማለት ነዲኦም ነዲኡ ተዛረብዋ ከም ዘለዉ ዝነገሮም ነደይ ከይድኩም እስኪ ብልሃት ክፀሎት ኣደይ ብልሃት ክደግነት ብልሃት ክብቅዓት ብልሃት ቅድስና መርሓ ኮይኑ ተሾመ ደስ ይበልከ ኢልኩም ከይድኩም ገርለይ መልእኽተኛታት ኢኹ ከይዶም ነዲኡ ክነግርዋ ኸይዶም ኣዴና ስምዓ እምበይተ ኢሎም ወድኽን መቃርዮስ ተሸይሙ ኣብቲ ገዳም ሓላፊ ኮይኑ ስለዚ ስልጣን ረኺቡ ናይ ኩሉ ብምሉእ ጠቕላላ ሓላፊ ኮይኑ ተሸይሞ ብልሃት ክፀሎት ኣነ ዝበፅሐ ዝኒኹ ኢልኩም ነደይ ኣብ ሱርለይ ዝገርለይ ኢሉይኹና ኢሎም ተዛረብዎን ኣይመለስ ኣለዎ ዋ ኢባን ትዛረበን በለ ኣለና ባ ይመልሳልና ክምልስ ኣይከኣላ ዋ ታይደን ኮይነን ትበሉ ምንም ክሰምዕ ኣይከኣላ ብድሕሪኡ ተመሊሶም ከይዶም ታይዳትኩም መደይ ኣይመልሳልና ከምዚ መሰላ ሰበይቲ እኳ ፍልፁም ይረኣና ተዛረብና እንኳና ክምልሳልና ግልፂ ኢሉ ንረኣያና ዛደይ እንታይ ኮይና ኢሉ ዘለዉ ትመቦታት ኩሎም ብብሎም ዘለዉ ክልቲልና ወይ ከይዱ ናብ ገዛ ከይዱ ናብቲ ገዛ ምስ ከደ ባ መቃርዮስ ናብቲ ገዛ ምስ ከደ ብድሕሪኡ ኣብቲ ገዛ ኣትዩ ኣደይ ድሓን ውዕልኪ ከመይ ውዕልኪ ስቕ ኢለን ኣደይ ኣነ እኮ መቃርዮስ ወድኺ እየ ኣነ እኮ በቲ ናሃት ክፀሎት እቲ ደረጃ ዝበፅሕ ኣለኹ ወደይ ስማዕ ክነግረካ እቶም መኸትልካዮም መፂኻ ዝኒአው ኣገልገልቲ ኣቦታት ካህናት ተኸትልካዮም መፂኻ ዝኒኻ ንዓኻ ብኣስከሬ ተሸኪሞም ሒዞምኻ ናብ መቃብር ከእትውካ እንተለዉ ተዘርኢ ደስ መበለኒ ስለዚ ከምዚ ጌርካ ንስኻ ተሸምካ ከቢረ እየልካ ከምዚ ከቢረ እየልካ ማለት ምንፃእኻ ንስኻ ግን ብሓፂሩ ግን ደስ ይበለንን እንታይ ስለ ዝኾነ እዩ ሓላፍነትካ ዘይተዋፂኻ ብዘየስተምሂርካ ብዘይምዒድካ ማለት እስኪ ተማሂርካ ዘይተመተኾንካ ተሾምካ ዘይተምህር ድሕር ኮንካ ማለት ሓላፍነትካ የተዋፅኣ እንተኾንካ ንስኻ ተጠያቂ ኢኻ ኢሉ ነው ኣባ መቃርዮስ ናይ ሰብ ማለት እስኪ ሓጢኣት ማለት ዝረኣዮ ነገር ሓጢኣት ማለት እውን ተየጋለፀ ብዝግባእ እንዳስተምሃረ ናብ እግዚኣብሔር መገዲ እንዳመለሰ ናብ እግዚኣብሔር መገዲ እንዳተወ እንዳስተምሃረ ክሳብ ዓለቶም ሞቱ ተቐሚጡ ካብቶም ቅዱሳን ሓደ ኮይኑ ማለት እዩ ሕጂ ድማ ኣብዚ ትምረቑ ዘለኹም ካህናትን ዲያቆናትን ብዝግባእ ማለት ተመሪቕኩም ዝኒኹም ብዝግባእ ማለት እስኪ ትምህርቲ ኩሉ ግዜ ሰብ ክመሃር ኣለዎ ሳዕ ዓለቶም ሞቱ ድሕር ግዜ ረኺቡ ተዘይኮይነ ማለት ሕጂ ብቑዓት ኢና ተማሂርና ኢና ኣይኮናን ኩናና ተምሃሮ ኢና ስለዚ ግን በቲ ዘለና ዓቕምና ግን ክነፍር ኣለና በቲ ዘለና ዓቕምና ክነግር ክነፍር ከም ዘለና እዚ ቃል እዚ ማለት እስኪ ተቐሚጡ እዩ እዚ ከምቲ ሓውና ኩትነረ ነይረት ዮሃንስ ሃይለ ማርያም ከምኡ ድማ ፅዒቦ ክቡር መምህርና መምህርና ሃይለ ማርያም እንዳሕለፍና ፀንሑ ማለት እዩ እዛ ኣደተ ወንጌል እዚ እንታይ ከም ዝሓልፍ እዩ ናብዚ ደረጃ ዝበፅሐኒ እንታይ ስራሕ ተሰሪሑ ዝብል ድማ ቅፅል ዝበለ ሪፖርት ዘቕርቡልና ክቡር ጠቅላይ ሚኒስትር ተኽለ ሃይማኖት ወልደ ኪዳን እዮም ዝኾኑ ዝኸበርካትኩም ናይ ዝዕለት ተመረቕቲ ቀዳማይ ዙር ተመረቕቲ ኣርድእቲ ወንጀል ሰልጠንቲ ዝኸበርካትኩም ነዞም ሰልጠንቲ ኣርድእቲ ወንጀል ተስልጥኑ ዝነበርኩም መምሃራን ሰባካኒ ወንጀል ዝኸበርካትኩም ኣቦታት ካህናት ዲያቆናት ሊቃውንቲ በዚ ዕለት እዙይ ናብ ዝበዓል እዚ ዝተዓደምኩም ኣጋይሽ ኩልኻትኩም ያው ኣነ ዘቕርቦ ሕፅር ዝበለ ፀብፃብ ወይ ደሞ ናይዚ ኣርድእቲ ወንጀል ስልጠና ዝነበረ ሂደት ሕፅር ዝበለ ክቐርብ እየ ናይቲ ፀብፃብና መበገሲ ዝኸውን ሐዋርያ ቅዱስ ጳውሎስ ብኻልኣይ ጢሞቴዎስ መልእኽቱ ንጢሞቴዎስ ተናገሮ ቃል ምዕራፍ 3 ቁፅሪ 14
ዘሎ ቃል መወገሲ ይኸውን ናይዚ ፀብፃብ እዚ መሪሕ ሓሳብ ንሱ ደሞ እንታይ ይብል ንስኻ ግና በቲ ዝተምሃርካዮን ዝተረዳእካዮን ፅናዕ ዝብል መሪሕ ሓሳብ እኒኦ ሓፂር ፀብፃብ ስልጠና ኣርድእተ ወንጀል ኣብ ደግማዊ ቀነናዊ ስርዓታውን ኣስተምህሮ ኦርቶዶክሳዊት ተዋህዶ ቅድስት ቤተ ክርስቲያን ማእኸል ዝገበረ ዓቕሚ መዕበይ ስልጠና ንካህናት ንዲያቆናት ንኣባላት ቤት ትምህርቲ ሰንበት መናእሰያት ማእኸል ዝገበረ ብናይ ርእሰ ኣድባራት ወገዳማት ቅድስት ኣክሱም ጽዮን ሰበካ ጉባኤ ሰናይ ፍቃድ ብናይ ርእሰ ኣድባራት ወገዳማት ኣክሱም ጽዮን ስብከተ ወንጀል ዝምራሕ ናይ ኣርድእተ ወንጀል ስልጠና ንኽወሃብ ቤት ትምህርቲ ሰንበት ርእሰ ኣድባራት ወገዳማት ቅድስት ኣክሱም ጽዮንን ሕብረ ጽዋዕ ማሕበራትን ዘቅድስት ኣክሱም ጽዮንን ብሓደ ብምዃን ሓምለ 2017 ዓመተ ምህረት ናብ ርእሰ ኣድባራት ወገዳማት ቅድስት ኣክሱም ጽዮን ሰበካ ጉባኤ ደብዳቤ ኣታዊ ምስኮነ ብድሕሪኡ ድማ ናይ ርእሰ ኣድባራት ወገዳማት ቅድስት ኣክሱም ጽዮን ሰበካ ጉባኤ እቲ ስልጠና ኣዝዩ ኣገዳስን ዘመኑ ዝጠልዎን ምዃኑ ተረዲኡ ሰናይ ፍቃድ ስለ ዝፈቐደ ዝርዝር ኣፈፃፅማ ወፂሉ ንኽትግበር ናብ ርእሰ ኣድባራት ወገዳማት ቅድስት ኣክሱም ጽዮን ስብከተ ወንጀል ከም ዝመርሖ ምስ መርሖ ነቲ ኣፈፃፅማ ንኽከታተሉ ብላዕለዋይነት ዝመርሑ ድማ ኣባል ሰበካ ጉባኤ ዝኾኑ ፍጡነ ረድኤት ዮሃንስ ኪዳነ ማርያም ሓላፍነት ብምሃብ እቲ ስልጠና ንኽጅመር ኣንፈት ኣቐሚጡ ናብ ተግባር ተኣተወ ናይ ርእሰ ኣድባራት ወገዳማት ቅድስት ኣክሱም ጽዮን ስብከተ ወንጀል ድማ ካብ ስብከተ ወንጀል ካብ ቤት ትምህርቲ ሰንበት ካብ ሕብረት ጽዋዕ ማሕበራትን ዘካተተ 7 ኣባላት ዝሓዘ ዓብዪ ኮሚቴ ኣጣይሹ መፈጸሚ ዝርዝር ትልምን መምርሕን ብምድላው ናይ ርእሰ ኣድባራት ወገዳማት ቅድስት ኣክሱም ጽዮን ስብከተ ወንጀል ባዕሉን ኣብ ትሕቲኡን ዘመሓደሮም መምህራን ብምምዳብ ክቡር ነብሩድ ጎደፋ መርሃ ክቡር ቀሸ ገበዝ ፍስሐ ሃይለማርያም ኣባላት ሰበካ ጉባኤ ኣባላት ስብከተ ወንጀል ኣባላት ቤት ትምህርቲ ሰንበትን ኣባላት ሕብረት ጽዋዕ ማሕበራትን ብዝተረኸብሉ ታሕሳስ 5/2018 ዓመተ ምህረት መኽፈቲ መርሃ ግብሪ ብምድላው ከይድ ምምሃር ምስትምሃር ዝቆፃፀሩ 3 ኣባላት ዝሓዘ ሓደ ካብ ስብከተ ወንጀል ሓደ ካብ ቤት ትምህርቲ ሰንበት ሓደ ደሞ ካብ ጽዋዕ ማሕበር ብምጥያሽ ንኡስ ኮሚቴ ብምጥያሽ ካብ ካህናት ዲያቆናት ኣባላት ቤት ትምህርቲ ሰንበት ኣባላት ሕብረት ጽዋዕ ማሕበራትን ዝተውፃፁ 50 ደቀ መዛሙርት ብምምዝጋብ ታሕሳስ 6/2018 ዓመተ ምህረት ከይድ ምምሃር ምስትምሃር ብዕሊ ተጀሚሩ ካብ ታሕሳስ 6/2018 ዓመተ ምህረት ጀሚሩ ክሳብ ሰነ 30/2018 ዓመተ ምህረት ንተኸታታሊ 7 ኣዋርሕ ካብ ሰኒ ክሳብ ዓርቢ ኩሉ ግዜ ንግሆ ካብ 12 ክሳብ 2 ድሕሪ ሰዓት ድማ ካብ 11 ክሳብ 1 ሰዓት ልዕሊ 13 ዝተመረፁ ተኸታተልቲ ኮርስታት ብምሃብን ዓቕሚ መመዘኒ ፈተናታት ብምፍታንን 5 ደቂ ኣንስትዮ ዝርከብኦም 28 ደቀ መዛሙርት በዚ ዕለት ሓምለ 26/2018 ዓመተ ምህረት ንምረቓ ኣብቂዐሎም እዚ ብብርኪ ስብከተ ወንጀል ክወሃብ ዝፀንሐ ናይ ኣርድእተ ወንጀል ስልጠና ንፈለማ እዋን ብምዃኑን እቲ ዘለናሉ እዋን ምስቲ ዝነበረን ዘሎን ናይ ኢኮኖሚ ዕፅዋን ክባን ዝፈጠሮ ቀውሲ ተረጋጊእኻ ንኽትምሃር ዝዕድም ብዘይምዃኑን ብዙሕ መሓለኻታትን ህልኽ ዘወድኡ ፈተናታትን ገጢሞምና እዮም ነገር ግን ብናይ እግዚአብሔር ቅዱስ ፈቃድ ብናይ ኣዴና ቅድስተ ቅዱሳን ድንግል ማርያም ኣማላድነት ብናይ ቅዱሳን መላእክት ተራዳእነት ብናይ ቅዱሳን ጻድቃን ኣማላድነት ብውሕሉል ኣመራርሓ ሰበካ ጉባኤን ብናይ ደቀ መዛሙርት ትዕግስትን ጽንዓትን ናብዚ ዕለት በፂሕና ኣለና ንተመረቕቲ ደቀ መዛሙርት እንኳዕ ፈጸመኩም ከምቲ ቅዱስ ጳውሎስ ንናይ መንፈስ ቅዱስ ወዱ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 3:14
ንስኻ ግና በቲ ዝተምሃርካዮን ዝተራዳእኻዮን ጽናዕ ካመን ከም ዝተምሃርካ ትፈልጥ ኢኻ እሞ ዝበሎ በዚ ዕለት እዚ እትምረቑ ዘለኹም ደቀ መዛሙርት እውን ናይ ርእሰ ኣድባራት ወገዳማት ኣክሱም ጽዮን ስብከተ ወንጌል ብዝመደቦም ብሊቃውንቲ ኣክሱም ጽዮን ኢኹም ተማሂርኩም እሞ በቲ ዝተምሃርኩሞን ዝተረዳእኹሞን ጸኒዕኹም ክትነብሩ ሓደራ ክብል ይፈቱ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ካብዚ ብምቕጻል ናይ መወዳእታ መርሃ ግብሪ መዕፀዊ ቃለ ምዕዳንን ጸሎትን እዩ ዝኸውን። ብቃለ ምዕዳንና ብጸሎት ዝዓፅልና ክቡር ንቡረ እድ ጎደፋ መርሃ ናይ ርእሰ ኣድባራት ወገዳማት ኣክሱም ጽዮን ስብከተ ቤተክርስትያን ኣመሓዳሪ ከምኡ ድማ ናይ ዞባ ማእከል ኣክሱም ሀገረ ስብከት ስራሕ መካየዲ እዮም። ንዖም ተቐበልና ብሞራል ቀሺ ዳንኤል፣ ቀሺ ጉዕሽ ገብርኤ፣ ዲያቆን አቤል ተክላይ ገብረ ማርያም፣ ዲያቆን ዘማሪ አቤል አንገሶም መብራህቱ፣ ዲያቆን አቤል፣ ዲያቆን ዘማሪ አቤል አንገሶም፣ ዲያቆን ጎይቶኦም ገበየ ወልደ ገብርኤል ናብ መድረኽ፣ ዲያቆን ቴድሮስ ንጉሰ አረፋይነ፣ ዲያቆን ሽሻይ ሓጎስ ውቤ፣ ዲያቆን ሽሻይ፣ ዲያቆን ክብሮም ገብረ ኢየሱስ አረጋይ፣ ዲያቆን ዳዊት ኢያሱ በረሳ፣ ዲያቆን ክብሮም መምህር ኤፍሬም አስገዶም ኃይለ ማርያም ካብና እዚኣቶም ትጉሃት ወፅዓት ዝኾኑ ካብ ከተማና ከተማ ኣክሱም ጽዮን መምህር ግርማይ ገብረ ጽዮን በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡር መምህር አባ ገብረ ጻድቅ ናይ ሃገረ ስብከትና ዋና ስብከተ ወንጌል ሓላፊ፣ ክቡር መምህር ዮናስ ሃይለ ማርያም ናይ ርእሰ ኣድባራት ወገዳማት ኣክሱም ጽዮን ስብከተ ወንጌል ሓላፍን ናይ ሃገረ ስብከትና ናይ ሊቃውንቲ ጉባኤ ሰብሳቢ፣ ኩልኹም መምሃራን ሊቃውንቲ ቤተ እግዚአብሔር በዚ ዕለት እዚ ዝተመረቕኩም ኣርድእተ ወንጌል ናይ ኣርድእተ ወንጌል ቤተሰብ ሰንበት ተምሃሮ ኩልኹም ዕድማት ኣጋይሽ ድሓን ሓዲራትኩም እሞ ዝሓለፈ 7 ወርሒ ና 8 ወርሒ ስልጠና እዚ መጀመርያ እዩ። ግን አንቶም ሕዚ ተመረቕኩም ኣብኡ እንተለኹም ናብ ዝለዓለ ናብ ናይ ሓዲሳት ትምህርቲ ክትኣትዉ ናብ ቅንየ ትኣትዉ እየ ሓደራ ዝብለኩም። ምክንያቱም በዚ ተማሂርና ኢና ኢልኩም ክተቋርፁ ኣይግባእን። ያው ትምህርቲ ዝቋረፅ ስለ ዘይኮነ ኩሉ ሻዕ መምሃር ዓብይ ፀጋ እዩ። ካብ ኩሉ ዝሐጉሰካ ነገር ተማሂርካ ትምረቆ ምረቃ መዓልቲ እዩ ዝሐጉሰካ። ስለዚ ኩሉ ሻዕ ክንምረቕ ኣለና ብተፈላለየ ትምህርቲ ዓይነት እንዳተማሃርና ትጉቡ ዘለኩም ክትማሃሩ ኣለኩም። ካልኦት እውን ካልኣይ ዙር እንዳበልና ሳልሳይ ዙር እንዳበልና ክንቅፅለሉ ኢና። ጥራይ ኣብ ሰንበት ትምህርቲ ቤት መምሃር ጥራይ ኣብ ኣውደ መምሃራት መምሃር ዘይኮነስ ብደንብ ኮርስታት ሒዝካ መምሃር ብዙሕ ፍልጠት የምፅእ እዩ። እዞም ዝረኣኹሞም መምሃራን ብዙሓት መምሃራን እዮም መምሂሮሞም። ስለዚ ካብ ብዙሓት መምሃራን ከዓ ብዙሕ ነገር እዮም ረኺቦም። ጥራይ ትምህርቲ ዘይኮነ ተፈቲኖም እውን ሓሊፎም እዮም። ፈተና እውን ተፈቲኖም እዮም። ተምሃርዎ ተፈቲኖም እዮም ማለት እዩ።
ስለዚህ ካልእ ደረጃ ኩለይ ካልኣይ ዙር ሳልሳይ ዙር እውን ክንቅፅል ኢና ካልኣይ ዙር ሳልሳይ ዙር ንምቕፃል ድማ ሓደ ዓብይ ነገር የድልየና እዩ ካልኣይ ዙር ሳልሳይ ዙር ክነምርቕ ሓደ ዓብይ ነገር የድልየና እዩ እንታይ ዘድልየና እቲ ዓብይ ነገር ሰላም እዩ ሰላም ተሃልዩ ትምህርቲ ክንማር ንኽእል ሰላም ተሃልዩ ካብ ገዛና ናብዚ ክንመፅእ ንኽእል ሰላም ተሃልዩ እዩ ቤተ ክርስቲያንና ክነገልግል ንኽእል ሰላም ተሃልዩ ኩሉ ነገር ክንገብር ንኽእል እሞ ናይ ሰላም በዓል ገዛ እግዚአብሔር ኣምላክ ሰላሙ ይሃበና ሰላም ዝህብ ድማ እግዚአብሔር ስለ ዝኾነ ንእግዚአብሔር ከዓ ብጸሎት ክንጥይቆ ይግብአና ሎማዓንቲ 26 ሓምለ እዩ ብዛዕባ ስብከተ ወንጀል ኢና ንዘራረብ ዘለና ስብከተ ወንጀል ዘስፋፍሑ ካብቶም ዘስፋፍሑ ሓደ ብፁዕ ኣቡነ ሰላማ ክሳቴ ብርሃን ስለዚ በዚ ዕለት እዚኹም ተመሪቅኩም ዘለኹም ስለዚ ሁሩ ወመሃሩ ኢሎም መምህሮምኩም ዘለኹ ኪዱ ኣስተምሩ ካብ ብፁዕ ኣቡነ ሰላማ ጀሚሩ ቅድሚኡ እውን ርእሰ ኣድባራት ወገዳማት ኣክሱም ጽዮን ብህገ ልቦና ብህገ ኦሪት ዝነበረት ሕዚ እውን ብህገ ወንጀል ኣሚናት ትነብር ዘላ መሰረታ ክርስትና እምነት እዩ መሰረትና ሃይማኖት እዩ ስለዚ ሃይማኖት እንድሕር ኮይኑ መሰረትና ብጾምን በጸሎምን በጸሎትን እግዚአብሔርና ክንጥይቅ ይግብአና ስለዚ ድሕሪ 4 መዓልቲ ጾመ ፍልሰታ እዩ ጾመ ፍልሰታ ድማ ነይ ብጾምን በጸሎትን ንፈጣሪና እንልምነሉ ወቅቲ ስለ ዝኾነ ብትግሃት ህፃናት ሽማግለታት መናእሰይ ኩላትና ኣብ ገዛ ክተርፍ የብሉን ምህላ ካብ ባሕቲ ጀሚሩ ኩላትና ንእግዚአብሔርና ወዲቕና ብንብዓት ክንልምኖ ይግብአና እዚ ጾመ ፍልሰታ እዚ ንፈጣሪና ክንልምን እዩ ዝግብአና እሞ እንኳን ኣብ ዋዜም ኣብፅሐና ብሰላም ድማ ስዋኤና ጀሚሩ ብሰላም የብፅሐና ንብርሃነ መስቀሉ ብሰላም የብፅሐና ንዓድና ሰላምን ምሕረትን የውርደልና ተወልዱ ህፃናት ይዕብየልና ዝሓመሙ ይፈውሰልና ተመዛወሉ ወገናትና እግዚአብሔር አምላክ ነናቦቶም ይመልሰልና ዝሞቱ ነፍሳት ገነት መንግስተ ሰማያት የዋርሰልና ዝናበ ምሕረት ጠለ በረከት ይሃበና አዝርእቲ አዝሪኡ ንፍረ የብቅዕልና ካብ ስደት ካብ ጥሜት ካብ ችግር ካብ ፀበባ ካብ ዳግም ኩናት ይሰውረና እግዚአብሔር አምላክ ያኽለኩም ይበለና ተዋህዶ ሃይማኖትና ቅድስት ከተማና በምሕረቱ ይሓልወና ናይ ብፁዕ አቦና አቡነ ሰላማ ክሳቴ ብርሃን ናይ ዴና ናይ ቅድስት ድንግል ማርያም ወላዲተ አምላክ ናይ ሰንበተ ክርስቲያን ቅድስት በረከት ረድኤት ይሕድረልና ብሩኽ መዓልቲ ይዑለና አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከመ በመሲሳይነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወአልሃነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በሰላም ቅዱስ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦም ልተጸጋ እግዚአብሔር ምስሌኪ ሰአሊ ወጸልይ ምሕረተ እንቲአነ አፍቅሮ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማይጸን እጅግ ዜና አምላክ ነው ወዳይነ ኢየሱስ ክርስቶስ ካህን ሊቀ ካህናት ስረይ ኃጢአቱ ደምሳሴ አበሳ ዘወሃቦሙ ስልጣነ ለአበዊነ ሐዋርያት በደሙ ንጹሕ ይስረይ ለኩም ኃጢአተ ዘገበርኩም ንስኩም እስከ ይዜ አበው የቀሳውስት አኀው ዲያቆናት አግብርተ እግዚአብሔር ወአይማተ እግዚአብሔር በበስምኩም ኮኑ ፍትሃን ወንጽሃን ይረስየን ወይረስይኩም ድልዋን ለመንግሥተ ሰማያት እግዚኦ መሐረነ ክርስቶስ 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 በዛለፈ መሐረነ ወበዘይ መጽእ ቀበነ በእንተ እግዝእትነ ማርያም መሐረነ ክርስቶስ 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 ኦ እግዚኦ ኢየሱስ ክርስቶስ ስረይ ኃጢአት የኃጢአተ ኩሉ ሕዝብከ የማይሰራ ኃጢአት እግዚአብሔር ይፍታ እግዚአብሔር ይፍታቸው የማይሰራ ኃጢአት ምስጉን ምስጉን እንድዩ ሰላም አቦና ምስጉን እንድዩ ሰላም አቦና ተላኢኮ ናምላ ሃገርና ተላኢኮ ናምላ ሃገርና ተላኢኮ ናምላ ሃገርና
እንተላይኹ ናብ ምእላሃ ሃገርና እንተላይኹ ናብ ምእላሃ ሃገርና ብፁዕ ውእቱ ሰላም አቡነ ጭብጨባ ብፁዕ ውእቱ አቡነ ተፈነወ በውስተ ምድርነ ተፈነወ በውስተ ምድር በውስተ ምድርነ ተፈነወ በውስተ ምድርነ ተፈነወ በውስተ ምድርነ ተፈነወ በውስተ ምድርነ። ወስብሐት ለእግዚአብሔር።